ወርሒ 6 ዕለት 4 ሰዓት 2 ኣብ ዓዲ ሓውሻ እየ ተወሊደ። ዋላ ሰዓታት ኢኻ ኸዓ ሒዝካያ። እወ። ኮረኔል ብሹ ንእንዳ ሜረንጊ ኸዓ እታ መዘከሪት ናይታ ዕለት። ዋላ ኣብዚ ብዙሕ ሰባት ገሊኦም ተጋዳላይ ይድብሉ ኣለዉ፣ ገሊኦም ከዓ ዋርሳይ ይድብሉ ኣለዉ። ሕጂ ሓደ ብሩህ ዝኾነ መልሲ ንጻረ ዘሎ መታን ክኾነልና። ነፋሪት ሃንደበት ትመጽእ ደቂስና። ድህቦም ራሻ ኪባ ትበሃል እያ እብለኒ። እዋይ፣ ምስ ኩሎም እሞ ኮፍ ኢልና ድየ ንረዳዳእ፣ ወላ ብኽራር ኢለ። ኮፍ ኢልና ወላ ብኽራር። ገድሊ ናጽነት ጥዑም እዩ። ተጋዳላይ ተሎ ኣይትሃርመካን እያ ማለት እዩ ነፋሪት። ደጊምና ንረዳእ ዝሓለፈ ናርእስቲና ኣፈጣጥራ። ናብ ናይ ሓዳርካ ክንኣቱ እስከ። ሓዳርካ ኣብዛ ሕጂ በዓልቲ ቤትካ ዘላ፣ 2001 ተመርዒኻ ኢልካኒ እሞ፣ ከመይ ነይሩ ሌላኹም? ብስድራ ቤት ዲኹም ተላሊኹም? ዶ ዋላስ ኣብ ባዕልኹም ዝተመጣጣእኹም ኢኹም? ከመይ እስከ? ቅድም እታ ቀዳመይቲ በልካ፣ እዛ ሕጂ ዘላ በዓልቲ ሓዳርካ እንዲኻ ኢልካ፣ እሳ እያ ኣብ መጀመርያ ስጋብ ሕጂ ዘላ፣ ብሕጂ እውን ክትህሉ። ኦኬ፣ ጽቡቕ። እዋ። እርማት እንዳገበርክ። እዋ። ዘላ ተልካኒስ ናይ ቅድሚ ሕጂ ዘለኒ ከይመስለስ። ጽቡቕ፣ ጽቡቕ እርማት እዩ። ትኽክል። ኣዝየ የመስግነካ። 2001 ኣነ ሓይሎም ሓደ ነቦይን ነደይን። እዚ እቲ ጸገማት ሕጂ። ሕጂ ነቲ ሓዳር መንእሰይ ኮንካ፣ ኮተቴ ኮንካ፣ ገለ ኣርኪብካሉ፣ ገለ ኣይኮነን እቲ ህይወት። ግን፣ I know፣ ኣብ ሓዳር ቀልጢፈ እየ ተሃዊኸ ኣነ። ከምቲ ተሃወኽኮ ግን ጽቡቕ፣ ከምቲ ዓንቶይ ዝበልኩኻ፣ ልቦና ምልእቲ፣ መልክዕ ምልእቲ፣ ጉብዝና ምልእቲ ዝኾነት ሰብ ከኣ በጺሓትኒ። ግን ኣመጻጽኣ ናታ ቤተሰብ እዩ። ቤተሰብ እዩ። ቅድሚኡ ሓንቲ ሓጻር ጓል ኣምጺኦምለይ። ቧእ! ጠሚተያ። ሕጂ እንታይ ኢሎም፣ መቸም ናይ ትፈልጦ ኢኻ፣ እዚ ናይ ባህልና ነገር፣ ብኡ ክንወስደካ ኢና እሞ ሕልፍ ክትብል ከላ ቁንጡው ተቢልናካ ንሳ እያ። ኧረ ኢለዮም ከይደ። መትከል ሓያል እዩ፣ ሓይሎም ሓወይ። ሓንቲ ኣምጺኦምለይ እዚ፣ ኣቦኣስ ምስ ደርጊ ይሰርሕ ነይሩ። ጽቡቕ ኢና እኮ፣ ሰለስተ መዓልቲ ገለ ጽብቕቲ እያ፣ ገለ ገለ ኢለ ጀሚረያ። ክንላለ ጀሚርና፣ ተማሃሪት እያ፣ ኣብዚ ጎዳይፍ እያ ትመሃር ነይራ። ከፋንዋ ጀሚረ ንበዓል፣ እዚ ሕጂ ኣስቤኮ ገለ ዝበሃል ዘሎ፣ ናብኡ ገጸይ ከፋንዋ ጀሚረ ገለ። እዚ 2001 ቀቅድሚ ምርዓወይ ዝነግረካ ዘለኹ። ሓር ብገለ ዕላል፣ ኣታ እብለና ሓደ፣ ትፈልጣ ዲኻ? ኣይፈለጥኳን። ድሓር ተሓተትኳ፣ መን ኢኺ እስኺ? እሱ ስለ ዘንከሰኒ፣ መን ኢኺ? ጓል መን ኢኺ? ብዛንታ ዝፈልጦ ነይረ ነቲ ኣቦኣ። ስለ ዝፈልጦ ዝነበርኩ ኣቦኣ፣ ፈዳይን ዝበሃሉ ኣለዉ ናትና፣ እሶም ከ ናይ ደርጊ ፈዳይን እዮም። ዕሉል ከዳዕ እዩ ነይሩ። ኣዝሊቐላ። ኣዝሊቐላ፣ በርከ። ሰብ ዝቐተለልካ እኮ ጋርን ጓልን እኮ በሃል እዩ። ነቲ ጀነሬሽን ክትልውጥ እኮ ክትምርዖ ትኽእል ኢኻ። ኣተሓሳስባ እንታይ ገይራ ሞሳ? ኣቦኣ እዩ እምበር፣ እሳ ወላ ሓንቲ ዝገበረቶ እኮ የለን። ኣይተዋሕጠለይ። ኣደይ ምስ ሰምዐት ከኣ እሞ መሊሳ ክትጽለል፣ ክትዓብድ፣ ገመድ ክትሰቅል። ምስ ጓልኩ ኣነ ኣትርኢ። ኦ፣ ገዲፈዮ። በር ኣብ መንጎ ብዙሕ ከኣ ክስታይሲ፣ እቲ ፍቕርስ ኣይተረዳእንን። ኣራይ ግን ቆልዓ ኣላ ክትሪኣ ገለ ኢሎምኒ፣ በዛ ክሪኣ ከይደ። ኪድ ተበልኩ ሓየሎም ሓወይ፣ ጎበዝ። ጎበዝ። በቃ፣ እንታይ እሞ፣ ንላዕሊ ደሓን ኣፓርታማ። ሽዑ ቀጣን እያ ነይራ፣ ኣፓርታማ። በጺሓትኒ። ኣሎራ እዚኣ፣ እዛ ናተይ ክስታይ፣ እዛ ናተይ ሕጽሪ፣ ኣነ ርእሲ ሒዘ፣ ንስኻ ቁመት ሒዛ፣ ክንረዳዳእ ንኽእል ኢና ዝብል ሓሳብ ምስ ሓዝኩ፣ በቃ ናብኣ ኣትየ። ኣነ ርእሲ ሒዘ፣ ንስኻ ቁመት ሒዛ። ሕጂ እቲ ተመዓራርዮ ኣለኻ ማለት እቲ ዝውለድ ቆልዓ። ተረዲእካ? እዛ ዝመጽእ ዘሎ ናይ ውላድ እያ ትሓስብ ዘላ። ቆማት፣ ቆማት ክውለዱ። ቆማት ክኾኑ ኣለዉ ውላድካ። ዋ። በርከ ንሕና እንታይ መሲልካ? ኣብቲ ሜዳ ከለኻ ኩዕሶ ተተሰቒላ፣ ናይ ሓባር መነባብሮ ስለ ዝነበረ እቲ ነዊሕ የብለልካ እዩ። ወላ መዳቕስትኻ ስለ ዝኾነ ወላ ምሸት ከም ገለ ኢላ እንድሕር ደኣ ጫማ ወይ ኮንጎ ተሰቒላትካ ኣውርደለይ ኢልካ ክትተስኦ ትኽእል ኢኻ። ኣብዚ ግን ገገዛኻ እዩ። መን ከውርደልካ? ደቅኻ ጥራሕ እዮም ከውርዱልካ ኣሎ። እዚ ሕጂ ኣብዚ ኣዳቕል ኣቢለዮ። 2001 ሽዑ ባንዲ ዝፃወት ነይረ፣ ከም ዝብለካ መርዓታት ገለ መለ ገለ ዝፃወት ስለ ዝነበርኩ ክልተ ባንዲ ነይረና ናይ ነገር መኽሰብ ከ ገይረ ሽዑ ነቶም ኣዕሩኽተይ ቢንያም ባየ ገለ ዝበሃሉ ነይሮም። ዓስከ ንስኻ ሎሚ ኣብቲ እንዳ ጽምቃኻ ተጻወተለን ንብሎ። ተጻወተለን። ተጻወተለን መኽሰብ እዩ። ኣብ ኢድካ ዘሎ እዩ። ሕጂ ኣርባዕተ መዓልቲ ጓይላ ተጻዊትና። ኣርባዕተ መዓልቲ። ብፍላይ ሓደ ኣኮይ ኣሎ ተሰዊኡ ሕጂ ኣብዚ ቀረባ ግዜ። በቃ ካብ ኣመና ሓጎስ እንድዩ፣ ኣደ ሓደ መሪዓ፣ ሓደ ተመሪዑ፣ ገለ ከኣ ኣሎ ኣብቲ ውሽጦም። ነቲ ስዋ ናይ ማዘረይ ግጥም ኢሉ ሸምሺሙ ምስ ገደፎኒ። ጽገ እያ ሽማ ሰበይቱ። እሳ ኸዓ ሕጂ እያ ተሰዊኣ፣ ኣባል ባህሊ እያ ነይራ። ክልቲኤን ተሰዊኦም። ሕጂ ጽገ ብላ፣ ሰምበል እንዲገዞም ክኸዱ ደልዩ ኣለዉ። ኬፍ ከኣ ሂብዎ ኣሎ። ኣነ ወዲ ሓፍቱ እየ ኖ። ሕጉስ ከኣ ኢሉ። ዋላ እሳ እያ ጨሪማ። ጽገ ኣለኺ ዶ? ብላ፣ ኣለኹ፣ ሳዕስዕ ጥራሕ፣ ጥራሕ ትብሎ ከምዛ እናገበረት። ከምዚ ሓሊፉ መርዓና። ስጋብ ሕጂ 18 ዓመት ገይረ ኣለኹ ብሓዳር። ክንደይ ወሊድካ ኣለኻ? ኣርባዕተ። ክንደይ ደቂ ተባዕትዮ፣ ክንደይ ደቂ ኣንስትዮ፣ ክንደይ ቆማታት፣ ክንደይ ሓፀርቲ? ተመኒኻ ረኺብካ ትፈልጥ ዶ? ብልቢ እየ ዝብለካ ኣለኹ። ተመኒኻስ ረኺብካ ትፈልጥ ዶ? ማለት ትስእ ኢለ ሕጂ ካብዛ መደቀሲሲ ንበሎ ደሓን ሓይሎም። ትስእ ኢለስ ታክሲ ክረክብ ኢልካ ከማን ታክሲ ትረክብ ኒኻ ምሽ? ኣሎ፣ ከምኡ እዩ። ተረዲእካ? ኣነ ግን ኣምላኽሲ ትምኒተይ ሂብኒ ተበልኩ ኣይትኣምን። 4 ቢልዮን እየ ወሊደ። ኣርባዕተ ኣዋልድ ማለት እዩ። ቢልዮን። እንኳዕ ወዲ ወለድኩ። ሾል ከማይ እንታይ ኢለ እንታ? ቆማታት ዶ ዋላ ከመይ? ቁመት ናይ መን ወሲዳ? ናይ ኣዲኤን። ርእስኻ ናተይ። ብልሒ። ዋ፣ ብልሒ ናተይ። ክንደይ በፂሓ ኣላ እታ በኹሪ ጓልካ? 17። 17። መርዓ ጽበየካ ኣሎ ስለዚ። እወ፣ ኣነ እኳ ክስታይ እንደ ማለትሲ መርዓ ጥራሕ ኣይኮነን ዝጽበየካ። ኣዋልድ ምውላድ ሓላፍነት ምስካም እዩ። ኣምላኽ ሂብኒ ደሎስ ከም ትምኒተይ እዩ። ተመኒየ። ኣርባዕተ ኣዋልድ ክንዲ ኣሕዋት እትው ኢልካ ሳታ ሓይሎም ሓወይ ድኽም ኢልካሲ ባባ ላችኻ ዶ ፍታሕ ክዳንካ ሓንቲ እዚኣ ኣላ። ካልእ ሓላፍነት ትስከም ኢኻ። ገዝሚ ገለ ገዝሚ ወርቂ ጓሎም ሂቦምኒ ንዓይ። እስካላ ወርቂ ጓሎም ክቡኑ ከለዉ ወርቂ ገይረኻ ኣነባብራ። ሕጂ ሰበይቲ ኣነ ኣርባዕተ በርባዕተ እያ ክነግረካ። ሕጂ ኣይረኽቦን እየ እቲ ምሕቋፍ። ክነግረካ ኣነ። ርዲኻ ኣላ? ማለት ሓይሎም ሲ ገዛ ክራይ ተሸጊርካ ከማን ክትመጽእ ትኽእል ኢኻ። ወላ ሓንቲ ስታንሳታት እያ ኮይና ዘላ። ሕጂ እሱ ይኮነን ግን። መርኣያ ናይ ጽቡቕ መነባብሮ ግዝፊ ብልዎ እዮም። ገለ ብሕማም ይበሃል እዩ። ናይ መርዓተይ እግዚኣብሔር መስገን ብጥዑም እያ ኣምጺኣቶ። ዳሕራይ ደኣ የጸብቐላ እምበር ጥዑም እዩ። ጥዑም እዩ። ሕጂ ደቀይ ከኣ ልክዕ ከምቲ ኣነ ጽቡቕ ገይረ ዝሓዝክዋ ነዲኤን ጽቡቕ ገይሩ ዝሕዘን እምበር፣ ገዝሚ ዝደሊ ወዲ ደኣ ዕዳጋ ኸይዱ። ወሳ። ምኽንያቱ ሰበይቲ ሲ ጥዒምካ ኣይትመጽኣን እያ፣ ወይ ሰብኣይ ጥዒምካ ኣይምጽኣን እዩ። ክልቲኦም። እንታይ ደኣኒ ቀጺዑ ሃብ ካብሉኻ ውላድካ ጥዒምካ ስለ ዘይትምጽኣ ከኣኒ ጥዑም ይፍጠረልካ እዩ። ስለዚ ገዝሚ ኣለዋን የብላን እንድሕር ኢልካ፣ ልቦና ኣለዋን የብላን ከኣኒ ከጸግመካ እዩ። ገንዘብ ሃልይዋ ክትብሕንጭረን ተሓደረት ከ እንታይ ክብላ ኣነ? ተቋያቒት ተኾነት ከ መደቀሲኻ ተጽድፈካ። እሱ ይሽግር። ሕጂ እንታይ ኣሎ ዝበልካ? ከምዚ ጓል ዝተበኮረ ምስ ህዝቢ ከም ተማኸረ። ዝተማኸረ ገለ ኣሎ። ካልእ ኸኣ፣ ካልእ ኣበሃህላ ኸኣ ኣሎ። እዚ ጓል ኣንስተይቲ ስታይ እያ፣ ጓል ኣንስተይቲ ደይትእመን፣ ጓል ኣንስተይቲ ከምዚ እያ፣ ኣርዮስ እያ፣ ገለ ኢሎም ከኣ ዝዛረቡ ከኣ ኣሎ ዝበሃል ከኣ። ሕጂ ኣየነይቲ እያ እታ ቅንዕቲ ትብላ እስከ ንስኻ? ኣነ ብልክዕ እነግረካ፣ መጀመርያ ከምዛ ዝበልኩኻ እታ ኣብ ልቦና እንዲና ንምለስ፣ ልቦና ዘለዋ ተረዳድእ፣ ተረዳድእ። ጓል ዝተበኮረ ምስ ህዝቢ ከም ተማኸረ ብልክዕ። ኣብዛ እዋን እዚኣሲ ሓደ ቤተሰበይ ሓሚሙ ከሎስ ኣነ ምሳኻ ኮፍ ኢለ ኣለኹ። ጓል ነይረ ተዝኸውን ግን ነዛ ናትካ መደብ ሴረ ምኸደት። ፈታዊት ስድራ እያ ጓል። ንስኻ ትሰርሕ፣ እሳ ትሰርሕ። ኣብ ገዛ ማለት እየ፣ ናይ ጉልበት ኣይበልኩኻን፣ ኣብ ገንዘብ ኣይበልኩኻን ኣነ። ተረዲኻኒ? ሓደ እዝግሄር ሃበን ማዕረ ጥምታ ፋሚሊ ጽቡቕ እዩ። ኣነ ሕጂ ናይ ብሓቂ ይብለካ ኣለኹ፣ ኣደይን መርዓተይንሲ መሓዙት እየን። መሓዙት እየን። ተዘይመሊኣትለይሲ ኣይምላላን እየ ኣነ። ዝገርመካ ሓሚማ ጸሚማ ግን ሰበይቲ እያ ትኸዳ። ንእንዳ ስድራ ኸዓ ሰበይቲ እያ ትኸይድ። ረእየ እንዶ ኣብ ገዛኻ እቱ ዝኾነ ነገር ከምዚኣ ተገበርና ኩስተ ኸዓ ከምዚኣ ኣሎ፣ እንዳ ኮይ ከዓ ከምዚኣ ክበጽሕ ተሊና። ጓል ኩሉ ግዜ ኣቦይ ዝግሲ እንቋዕ ፈጠራ ይብሉ እዮም። መን ፈጢርዎ? መን ኢኹም ድብል? ሸይጣንስ ብወዲ ክጽዋዕ እምበር ብጓል ክጽዋዕ ሰሚዐ ይፈልጥ። ክርዳእካ ከለኻ እዚ ሸይጣን ዝበሃል እምበር ራይ ጽቡቕ መልሲ ኢኻ ሂብካና። ኣብ እቲ ናይ ታሪኽ ገለ ዘርዚርካዮ እንዲኻ፣ ዋላ እዚ እቲ ናይ ሓዳር እውን ህይወት ኣቲና ትንክፍ ኣቢልና። ኣብ ምግቢ ዘለካ ኣረኣእያታት እንታይ ጸገምካ? ሽሮ ስለምንታይ ኢኻ ትፈትዎ? ኣይተባእሰኒ። ስጋ እየ ዘይፈትዎ። ሽሮ፣ ሃበኒ ሽሙ ሓምሊ፣ እዚኦም እቶም ዝፈትዎም እዮም። እቲ ዘይፈትዎ ኣነ መነ መን እዮም በለኒ መሲልካ? ሩዝን ኣረቅን ዘይፈትዎ። እቲ መግቢ ጨራሩ እዩ፣ ምኽንያቱ በሊዕካዮ በሊዕካዮ ምሳኻ ይሓድርኒ። እቲ ኸኣ ንህለካ ከውትተካ እዩ ዝሓድር፣ ንክልቲኦም እዚኦም ኣይፈትዎም። ስለዚ ሽሮ ትፈትዎ ኢኻ። ኣብቲ ናይ ሞያ ስነ ጥበብካ ክንምለስ። ሓራይ። እቲ ዕላላትካ ኬፍ እንዲሂብ እንደሎ ኣብሹ ሓወይ፣ ውላድ ዶ ፍቕሪ ትብል ፊልም ኣላ። እስኪ ብዛዕባ እስከ ቁሩብ ኣለኒ። ፍስሃየ ለምለም እዩ ደራሲኣ ከም ዝበጻሕኸዎ ማለት እዩ። እቲ ብዛዕባ እዚ እስከ ክትዕልለኒ እሞ፣ ዳሕራይ ኣብ ፊልምታት መዓስ ኢኻ ትኣቱ ጀሚርካ? እጂ ሕጽር ሕጽር እናበልካ ንገረኒ ብዛዕባ እዛ። ጽቡቕ። መጀመርያ ድሕሪ እዚ ምሕዋየይ ናይ ስንክልና ናብ ስታፍ ምሕዳር ሚኒስትሪ ምክልኻል እየ ተመሊሰ፣ ተመዲበ። ካብኡ ኸዓ ንዋልታ ትበሃል ጉጅለ ባህሊ ስለ ዘላኡ፣ ዓበይቲ ደረፍቲ፣ ዓበይቲ ስነ ጥበባውያን ኣለዉኣ። ኣብ ግዜ ግብጃ ገለመለ ይኸይድ፣ ምስኦም ይደርፍ ገለ እየ ነይረ። ኣብዚ ከምዚ እናሰራሕኩ ከለኹ፣ ደራሲ ናይዛ ውላድ ዶ ፍቕሪ ትብል ካፒተን ፍስሃየ ትኩ እዩ። ንሱ ምስ ደረሳ፣ ዳይረክተራ ኸዓ ፍስሃየ ወርቅነህ እዩ። ወዲ ለምለም ትሰርሕ ዶ ብለኒ። እወ ሰርሕ፣ ኣብ ናይ ገድሊ ከስርሐካ። ዋይ ጽቡቕ ገለ ብሎ። ትሬኒን ኣብ እንዳ መንሽም ኢና ጀሚርና፣ ኣብዚ እዞም ትራፊክ ጽቡቕ ንኸይድ። ክስታይ ኣይኮነን፣ ከምዚ ዝዕግብ ሃልይዋ ኣይኮነትን። ከምዚ ሜን ኣክተር ገለስ ኣይኮንኩን ማለት እየ። ሓውሲ ኮራስ፣ ኮራስ ኣይኮንኩን፣ ሓውሲ ኮራስ ነይረ። ጽቡቕ፣ በዚኣ ሒዘያ ኢለ፣ ጽቡቕ ክስታይ ገብር ኣብ 2004 እያ እዚኣ። ድሕሪኡ ይመጽእ ኣብቲ ሲኔማ ኣዝመራ ገለ እሞ፣ ንዓ በዚ ገለ እንዳበሉ ኣብ እንታይ ትብሉ ኸዓ ይኣቱ። ኣብ ኮራሳት ናይ እዚ ናይ በዓላት ይኣቱ ነይረ። ድሕሪኡ ኣብ ድግሳ እዛ ውሻጠ ትብል ጀንደ ደሓዛ ዳይረክተር ኮይኑ ዝሰርሓላ ነይራ። ኣብኣ ሰርሕ በቲ ናይ ንብረት እየ። ተሓዝ ንብረት ማለት ኮስቲም። በቲ ሓደ ወገን ከዓኒ ማንጁስ ኮይነ እየ ዝሰርሕ ኣብኣ። ሕጂ ብክልቲኡ እየ ዝሰርሕ ነይረ። ብዝኾነ እዚኣ ስጋብ እዚኣ ከምኣ ትመስል። ኦኬ። ድሕሪኡ ምስ መጻና ካብኡ ኣብ ድርኡ ገለ ዝበሃላ ኸዓ ድራማታት ገብሩ ኣብ ድርኡ ናይ መድረኽ ድራማታት ነይረን፣ ናይ 20 ሰነ ገለ ነይሩ፣ ኣብኡ ኸዓ እሰርሕ። ኣብኡታት ሕጂ ብፍላይ ኣብኡ ጠቒስካ ሕጂ ዘለኻ እዚ ናይ 20 ሰነ ሕጂ 20 ሰነ ክኸውን ይኽእል እዚ ሃገራዊ በዓላት ናይ ጉንበት 24 ኣብኡ ኸዓ ብርክት ዝበለ ስታይኻ ሰሪሕካ ዘለኻ። ልክዕ። ነቲ ዝወሃበካ ገጸ ባህሪ ከመይ ትገልጾ? ከመይ ተንጸባርቆ? ካብ ህዝቢ እንታይ ዓይነት ግብረ መልሲ ትረኽበሉ እስከ ኣብኡ ኣብዚታት? እዋ፣ ከም ናይ መድረኽ ድራማ ኣይኮነን እንድዩ። እዞም ምኩራት ስነ ጥበባውያን እንታይ እዮም ዝብሉኻ? ተዋሳኣይ እየ ክትብል ተኾንካሲ፣ ወይ ስነ ጥበባዊ እየ ክትበሃል ተኾንካ ናይ መድረኽ ድራማ ክትፍተን ኣለካ። ብልክዕ ሓቆም እዮም፣ ሓቆም እዮም። እዚ ግን ፕሌባክ እዩ። ሕጂ ምስ መላእናዮ እቲ ኣክሽን ይተርፈካ፣ እቲ ምንቅስቃስ፣ እቲ ገለ፣ እቲ ኩሉ ፀፅቡቐን እየን ወሲደየን ነይረ። ሰብ ከዓ ብጣዕሚ ሽዑ ሽዑ እዮም ክስታይ ዝቡኻ፣ ርእይቶ ዝቡኻ። ምክንያቱ ፊት ንፊት ምስ ኦዲየንስ ትራኸበሉ እዩ። ብጣዕሚ እዩ ፅቡቕ። ግን ሓንቲ ኣብቲ መጀመርያ እንታይ ተሰክፈን ነይራ፣ መእተዊኻ መውፂኻ ገለ ዝበሃል ኣሎ። ኣብታ ስክፍታ ኣለካ። ኣብታ ኣስመራ እዩ ዘሸግረካ፣ ኣላይ ትደሊ ገለ። ግን ንፉዓት ዳይሬክተራት፣ ንፉዓት ዓበይቲ ስነ ጥበባውያን፣ በዓል ግዜነሽ መንግስ፣ በዓል ኩኘ፣ በዓል ኣፅብሀት፣ ንፉዓት መዋስእቲ ከዓ ከም በዓል ፅማቕ፣ ከም በዓል ተኽሊት ሰሎሞን፣ እዚኦም ስለ ዝነበሩ ከዓኒ ኣብ ውሽጦም ኮንካ ስለ ተሓቂፍካ ትሰርሕ፣ ነቲ ስራሕ ስንኻ ነኺስካ ክትከውን ከዓ እቲ ናይ ብሓቂ ዝደልዮ ዝነበርኩ እየ ከዓ ረኺበ። እቲ ካብ መጀመርያ ኮተት ዘብለኒ ነበረ ስነ ጥበብሲ ሽዑ እረኽቦ ስለ ዝነበርኩ ብኒሐ ዝሰርሖ ነይረ። ድሕሪ እዚኣ ዳዊት መስፍን እዩ ዝፅዋዕኒ፣ ፊልም ትማሊ። ተሪርክባ ሎምስ? ጽቡቕ እንዲኻ ዘለኻ ሰኸራ ዝዓርከይ። እንታይ ማለትካ እዩ? መጽሓቕ ኢኻ ትመስል። ጀላብ፣ መን እዩ መጽሓቕ? እንታይ መጽሓቕ ኢኻለይ? ንኽብራ ቢለ እምበር ኣብዚኣ ክርትም ክርትም መበልኩኻ ነይረ። ኣንታ ጥዑይ ድዩ እዚ? ኣታ ኣልግስና፣ ኪስካ ኺድ። ኣብ ሾው። ትጅምር። ተጀሚራ እምበር። እዚኣ እኮ ኣቋሪፀካ ደኣ እምበር ኣድናቖት ዘረኸብካላ እያ። ፊልም ትማሊ ዳዊት መስፍን እዩ ፀዊዕና እዩ። ንፉዕ ድበልካዮ ድገብር ድለኣኽ ላዕልን ታሕትን ዝብል ቆልዓ ኣሎ፣ ኣብዚኣ ንዑ ደምፆ ኢልዎ። ምስ ፀዋዓኒ ምስ ኢሳያስ ፀጋይ ተዘራሪቡ መፅየ። እሞ ቅድም ክትፍተን ኢኻ ተባሂለ፣ ሕራይ ኢለዮ፣ ኣንብባ ተባሂለ፣ ተዋሂብኒ። ናይ ከተማ ስእልታት ኢና ቅድም ክንጅምር፣ ድሕሪኡ ናይ በረኻ እዩ ተባሂሉ። ግን ካልእ ስራሕ ኣይትስራሕ ተባሂለ። ሕጂ ምኽንያቱ ኣብ መንጎ እዚአን ስራሕ እዚአን ጋብ ፈጢረ ነይረ፣ ኣነ ካብ ስነ ጥበብ ወፅየ ነይረ። ጫማ እዚ ናይ ጎደና ክሸይጥ ጀሚረ ነይረ። ካብኣ ዳዊት መስፍን ፀዊዑ፣ በል እዚኣ ትመስል፣ እዚኣ ትመስል ምስ በለኒ፣ ሕራይ ተባሂልና፣ በዚኣ ንጅምር። እቲ ዝረኣኻዮ ሴቲንግ፣ እቲ ብሓደ ገዛ ኮንካ ብጫ ዝነበረቶ፣ እንዳ ቀምቃማይ፣ እቲ እንዳ ሻሂ፣ እቲ እንዳ ኣቦይ ሰርጌንቲ፣ እቲ ናይ ጉዐይ ገዛ፣ መረብ ዝነበረቶ ገዛ ትዋስኣሉ ነበረት። እዚአን ብምሉአን ምትዕራየን ይኹን ምስርሐን ኣባይ እየን ነይረን። ሎሚ ቀጠልያ ክልምጽ ሓድር፣ ንግሆ መጺኦም ዝሰኣሉላ፣ ንጽባሒታ ብጫ ለኽያ፣ ኣብ ሓንቲ ቦታ እያ እታ ሴት። ኣብዚ ንፉዓት ስነ ጥበባውያን ስለ ዝነበሩ፣ ብኣምላኽ እየ ዝነግረካ ዘለኹ። ኣነ ንዓይሲ ምዉት ርኢኻ ትፈልጥ ዶ? ምዉት ክትስእ ርኢኻ ትፈልጥ? በስ ኢሳያስ ጸጋይ ንዓይ ኣተሲእኒ፣ ኮሊዕኒ። ኣብ ቅድሚ ካሜራ ፈራሕ ትኸውን ኢኻ መጀመርታኻ፣ ልምዲ ተዘይብልካ። ኣትዒበዮ ክኸውን ይኽእል እየ ሕጂ ንኢሳያስ ጸጋይ። ኣዝየ ዝመስግኖ፣ ኣዝየ ዘኽብሮ፣ ባግ ኣቢሉ ውፅእኒ። እቲ ዝሃበኒ ካስትን ምስቲ ዝሃበኒ፣ ምስቲ ባህርያተይንሲ ሓደ ኮይነን። ኣብ ገሊኡ እንታይ ይብሉ ነይሮም? ውዑይ እንድዩ ባዕሉስ ብተፈጥሮ ገለ ይብሉ ነይሮም። እሱ ግን ኣይኮነን። ሓደ እቲ ኣብ ሾ ንባዕሉ ከምዚ ውዑይ ነገር ጌርና ኢና ንወስዶ እምበር ካልእ እዩ እቲ ኣብ ሾ ሽሙ። ኣብቲ ካስት ግን ብጣዕሚ እየ ብልቢ እየ ተቐቢለዮ። ሽዑ እንዳንበብኳ እንዳመቀረትኒ፣ እንዳንበብኳ እንዳመቀረትኒ እያ ኸይዳ። በቃ ሕጂ ኣብቲ መጀመርያ ክልተ ሰለስተ መዓልቲ ካሜራ ህልም ብለኒ እቲ ዲያሎግ። ኣታታታታ ንዓኻ እንታይ ክገብረካ፣ ኣታታታ መን ኢልኢኽካ ብለኒ ሓንሳብ ኢሳያስ ጸጋይ ይሓርቕ ገለ በለ። የስሕቖ ኸዓ የላግጸሉ፣ እቲ ካይድኡ ገለ ምሻሎ ከምኡ ትስሕቕ ትጻወት። ቀራረብ ኢኻ፣ እወ። እወ። ብስራሕ ከዓኒ በቃ ሰዓት ክንድዚኣ፣ ክንድዚኣ፣ ከምዚኣ ግበር ተይልኒ ወዲአ ኣለኹ። ሓደ እንታይ እዩ ስነ ጥበብ ማለት ግዜ እዩ። ዲስፕሊን እዩ፣ ባህሊ እዩ። እቲ ኣነ ዝኣምነሉ። ሕጂ ሰዓት ክንድዚኣ ምጻእ ተይልካ መጽእ ኣለካ። ከምዚ እንታይ ኣሎ ጭርሖ ንሰርቪስ ተጸበያ እምበር ኣይትጽበየካን። ከምኡ እዩ። ኣብ ግዜኻ እንድሕር ትመጽእ ኮይንካ ናይ ብሓቂ ሞያዊ ኢኻ ኣብ ዝኾነ ሞያ። ሕጂ ኣብ ግዜ ይመጽእ ምሽ ሕጉስ ዝብል። ናብ ድሕሪኡ ከዓ ከም ዝብለካ ጽቡቕ ኣብ ህዝቢ ተቢላ መዓት ኮመንት እየ ሰም ዝወሃበኒ ነይሩ። I hope ስጋብ ሕጂ እኳ ኣይከሓስናዮምን እቶም እናትና ደገፍትና፣ ግን ብሕጂ ክንክሕሶም ከዓ ተስፋ ገብር ከማ ዓይነት ስራሕ። ጽቡቕ ዝኾነ መብርሂ ሂብካ ኣለኻ ኣብ ሾው። ሺላ ከተማ ትብል እውን ኣላ እስከ። እዚኣ እስከ ቁርብ ብዛዕባ እዚ ክትዕልለኒ። ሺላ ከተማ ደራሲያ ዘዊት እዩ፣ ዘወንጌል ተኽለ እዩ። ሕጂ ዘወንጌል ተኽለ እዚኣ ኣላ ስራሕ ሲ ከመይ ኢኻ ትሰርሕ ዶ? ወሰርሕ ኣይግድን። ሞያይ ንሳ እንድያ መብልዒተይ፣ ንሳ እንድያ መስርሒተይ ይብሎ። ዓበል ገልበልና ሕራይ ኢልና ንጀማምር። ኣነ ኣብኣ እቲ ሳርቶ ምስ ረኣኽዋ ፈትያ፣ ግን ውሒድኒ እቲ ዲያሎግ። ሕጂ ነቲያስ ከይተጥፍኣለይ፣ ነታ ቀዳመይቲ ሽም ከዓ ከይተጥፍኣለይ ከዓ ፈርሕ ኣለኹ። ግን ሾርት ሙቪ ስለ ዝኾነ፣ ማለት ፊቸር ፊልም ስለ ዝኾነ፣ ኣጆኻ ገለ ብሉኒ፣ ፊቸር ፊልም እዩ፣ ኣጆኻ ብሉኒ፣ ሕራይ ኢልና ንሰርሓ። ፕሮዳክሽን ማናጀር እየ ነይረ ኣነ። ዳይሬክተር ንሱ እዩ፣ ፕሮዳክሽን ማናጀር ከዓ ኣነ። እቲ ኣብኡ ዝነዱ ርኢኻዮም እንተኾይንካ፣ ነፋሪት መፅያ ተሃርሞ እሞ ዛንታ ናይ ስድራ እዩ ዝለዓል ገለ እዩ። እቲ ምንዳድ ገለ በለ ባዕለይ እየ ትገብሮ። ብድሕሪኡ እቲ ፓራላይዝ ክኸውን ከሎ መምህር ኣለም፣ ስነ ጥበባዊ ኣለም ክኸውን ከሎስ ከምዚ ዘይንገብር ምስ ተባሃልና፣ እቲ ኣብኡ ዘሎ ኣቑሑት እዩ ገለ መረፃ ቦታ ገለ ገዛውቲ ባዕሉ መርፆ ነይሩ። እቲ ካልእ ግን ባዕለይ ከም ተዋሳኣይን ከም ክስታይን ኮይነ ሰሪሐ። ፅቡቕ ሽም ከዓ ሂባትኒ ንሳ ከዓ። ሰብ ከዓኒ ኣብ ኣስመራ ዝረኣያ፣ ኣብ ገለገለ ዝረኣያ ከዓ፣ "ዋታ እዛ ሽላ ከተማ ዳ ክንደይ ፅቢኻ" ገለ። ግን ዘዊት ሄሮ ስለ ዝነበረ፣ ማለት ውዑይ ተዛራባይ ነገር ዘዊት እዩ ነይሩ። ንኣብሾ ከየጥፍኦ ፈርሕ ነይረ። ተረኣኽዋ ግን ደሓን ፅቡቕ ሽም ረኺበላ። ፅቡቕ፣ ግርም፣ ግርም። ኣብ እዚ ሓፀርቲ ፊልምታት እውን ትሰርሕ ኢኻ፣ ገለ ከም ኣብነት ጠቕሰልካ ገብሩ ኣብ ትብል ቁልፊ፣ ከምኡ ኣብዚ ናይ እዋናዊ ዘሎ ኩነታት እውን ናይ ኮሮና ገለ እውን ተሳትፎኻ ኣንፀባሪቕካ ኢኻ። ስለዚ ሕጂ እስከ ቁሩብ ኣብዚ ኸ ኣብ ሓፀርቲ ፊልምታት ከ ከመይ ኢኻ? ሕጂ ሓይሎም ሓወይ እንታይ መሲልካ? ኣነ ሕጂ እዚ ወላ ብንብረቱ፣ ንብረት ከይተረፈ፣ ከምዚ ዓቢ ካምፓኒ ኤርትራዊ ካምፓኒ ናይ ስነ ጥበብ ክህሉ ድሌተይ እዩ። ንዑ ከይረኣኹ ኣየቕተለኒ። ናይ ብሓቂ እየ ዝነግረካ ዘለኹ። ምኽንያቱ ኣዝዮም ጻዕራማት ዝኾኑ ስነ ጥበባውያን ደረፍቲ፣ ደረስቲ ሓሊፎምኻ ዝጸንሑ ከማን። ማለትሲ ጽባሕ እንታይ ክትከውን እያ ሓሲቦምሲ ሎሚ ምሸት ዝደርሱ ሰባት ኣለዉ። ብዙሕ። ሕጂ ዋይ ኖት ዘይትደኽመሉ? ትረጸሉ ኣለካ። ግዜኡ ክትሕልወሉ ኣለካ። ግዜ ኣለካ ምሽ ንምብላዕ፣ ንምስታይ፣ ንምድቃስ። ስነ ጥበብ ከዓ ግዜ ከም ዘለዎ ፈሊጥካ ክትሕልወሉ ኣለካ። ኣዕራብ እንታይ ይብል መሲልካ? ቀዳመይቲ ቆጸራ ጠለመካ ሰብሲ ኣሚንካ ንብረትካ ኣይተቐምጠሉ እዮም ዝብሉኻ። ሰራቂ ማለት እዩ። ሰሚዕካ ኣለኻ? ቆጸራ ዝጠልመካ ሰብ፣ ቆጸራ ዝጠልመካ ሰብ ኣሚንካ ንብረትካ ኣይተቐምጠሉ እዮም ዝብሉኻ። ስለዚ እንታይ ማለት እየ? ኣነ ሰዓት 4 ናይ ለይቲ ግድን ክትስእ ኣለኒ ኩሉ ግዜ። ንጽባሕ ሓየሎም በረቐ ከምዚኣ ስእሊ ሰዓት 1 ኣላትካ ተልካኒ ኣነ ኮፍ ኢለ ኣለኹ። ቀዲመካ ኮፍ ኢለ ኣለኹ። ሕጂ እዚ እንታይ እዩ? ግዜ ኣኽቢረ ኣለኹ ነቲ ስራሕ፣ ሞያይ ስለ ዝኾነ። እሱ ስለ ዝኾነ ከዓ ንዑ ዝኸይድ፣ ምስኡ ዝኸይድ ንብረት ከዓኒ ከጠናቐቕ ወይ ከዳሉ ከዓ ይግብኣኒ። ብፍላይ ከዓ እንድሕር ደኣ ሓላፍነት ተዋሂብካ ኣሎ፣ ከምዚ ግበረልና፣ ንስኻ ካብ ኮስቲመር፣ ንስኻ ካብ ገለ ተይልካ፣ ስራሕ ከተበላሹ ይብልካን። ቀብሪ ስለ ዝረኸብኩ ኣነ ንሓይሎም ኣነ ይጠልሞን እየ ክነግረካ። ሜቢ ዘይደወልኩሉ፣ ቴሌፎነይ ደይብላ ክኸውን ክእል፣ ገለ ኣቐዲምካ ክትነግሮ ጽቡቕ እዩ። ግን ሞያኻ ተኽብር፣ ትኸብር ከኣ። ትኸብር። ሕጂ ኣብዘን ትብለን ዘለኻ ክመጽእ፣ ኣብዘን ትብለን ዘለኻ ሾርት ሙቪ ክመጽእ፣ ንኣብነት ቁልፊ ቁጽሪ 1፣ ቁጽሪ 2፣ ናይ ጎብሩ እያ። ናይ ጎብሩ እዛ ስራሕ እዚኣ ምስ መጸት፣ ቅድሚኣ ሓንቲ ዶኩሜንት እዚኣ ኪዳን ክንሰርሕ ኢና ኸድና። ወይ ቅድሚ እዘን ኩለን ትብለን ዘለኻ እውን ዳሕራይ ደኣ ኣቢልካ ከይትኸውን እምበር፣ ንጣብ ዝኽሪ ዘመን። ንጣብ ዝኽሪ ዘመን፣ እዋ። ንጣብ ዝኽሪ ዘመን ክንሰርሕ ከለና፣ ብምሉእ እቲ ዕጥቂ ኣራርየ ወዲኤስ 80 ዕጥቂ ኸኣ ብኢደይ ሰፍየዮ። ሙሉእ መዓልቲ ብኢደይ ክሰፍዮ ውዕል። ንግሆ ሰዓት 4 ካብ ገዛ ይወጽእ። ቀስ እንዳበልኩ ቤት ገርግሽ ይበጽሕ። 5 ምስ ኮነት እንዳ ሰገን ኣለኹ። 7 እዮም ዝኣትዉ እሶም፣ 6:30 እዮም ዝመጹ እንዳ ሰገን። ብጣዕሚ እዮም ግዜኦም ናይ ሰዓታት ናይ ስርሖም። መጹ ምስኦም ትኣቱ። ኣትየ ትኽ ኢለ ኣብታ ምስፋይ ይኣቱ። ስለዚ ሕጂ እዚ ስራሕ ውዒልካ ለይቲ ትድቅስ ዲኻ ዋላ እንታይ ኢኻ? ኣነ እተን ዝድቅሰን ክሳብ ሰዓት 1 ፊልምታት እርእየ። ኣሜሪካን በሎ፣ ናይ ኤርትራ ብፍላይ ኤርትራዊ ፊልም ብጣዕሚ፣ ብጣዕሚ ይሪኦ። ኣሜሪካን ግፋ ተባሂለ ካብ ናይ ዓደይ ውፅእ ዝበለ ክርኢ ተኾይነ፣ ከምዚ ኣሜሪካን ፊልም ምርኣይ ይፈቱ እየ። ምኽንያቱ እንታይ ይሕግዘካ ተልካኒ፣ እቲ ኲናት ክግበር ከሎ ገለ በየን ዳይሬክቲንግ ገይሮም ኣለዉ፣ ከመይ ገይሮሞ ገለ ንዑ ክመሃረሉ ደሊ። ሳላ ከምኡን ሳላቶም፣ ሳላ በዓል ዲሶለ ኸኣ ኣብዚ ሕጂ ዘለኽዎ ምከና ናይ ኣልባሳትን ወላ ዳይሬክቲንግ ናይ ኲናት ከኣኒ ባዕለይ ይገብሮ። ኣብ ቁልፊ ናይ ደራሲኣ ገብሩ እዩ፣ ባዕለይ እቲ ኲናት ገለ ገይረሉ። ኣልባሳት ብምሉኡ። ኣብ ቀሚሻ ደራሲ ዳንኤል ጠዓመ እዩ፣ ብምሉኡ ባዕለይ እየ ገይረዮ። ሕጂ ኣብ ንጣብ ዝኽሪ ዘመን ጽቡቕ ተዋሂድና ስለ ዝሰራሕና፣ ካብኡ ኸኣ ተመኩሮታት ቀሲመ። ጽቡቕ፣ ኦኬ። ድሕሪኡ ኪዳን መጽያ። ኣብዘን መንጎ ኪዳን ብዙሓት ስራሓት ነይረን ድየን፣ ግን ኪዳን መጽያ። ኪዳን ምስ መጸት ጾሮና ኢና ኸድና። ንበዓል ገርገራ ሓድሽ ዓዲ ዝበሃል ዶብ እዩ። ያው ማለት ኣብቲ ብልክዕ እቲ ወራር፣ እቲ ኲናት ዝነበረሉ ቦታ ኸድና ሰሪሕና። ካብኣ ምስ ተመለስና፣ ገብሩ ረኽበኒ። ካብኣ ምስ ተመለስና፣ ኣይ ሚን፣ መን ኢኻ ትብሎ? ዮናስ ተዓገስ፣ ዶኩሜንታሪ ፊልም ነይራትና፣ ነፋዕበት ከድና። እዛ ዶኩሜንታሪ ፊልም ዮናስ ተዓገስ ከም ዳይሬክተራ፣ ኣነ ኸኣ ከም ናይ ኮስቲም፣ ናይቲ ኲናት ተሃልሃልታታት ገለ ዝሰርሕ ከይደ። ከድና፣ እዚ ብምሉእ እዚ ተሰሪሑ ተወዲኡ መጺና ነስመራ። ኣብ መንጎ ኸኣ እዚ ኮሮና ኸኣ ተብተብ ኣቢልና እዩ። ኣፍዓበት ከለና ኢና ንሕና ኮሮና ተዓጽዩ። ኣስመራ ምስ ኣተና፣ በዓል ገብሩ፣ በዓል ዳንኤል ረኽቡኒ። ገብሩ ምስ ረኸበኒ፣ ንብረት ኣብኡ ደሎ፣ ኣብ ቁልፊ ቁጽሪ 1፣ ቁጽሪ 2 ደለዋ፣ ብምሉኡ ኮንጉ ከይተረፈ ናተይ እዩ። ኣብ ቀሚሻ ደሎ ብምሉኡ ንብረተይ እዩ። ወላ እቲ ኲናት ኩሉ ባዕለይ እየ ገይረዮ። እቲ ተተኮስቲ ከመይ ጌርካ ትሰርሖ ገለ እሱ ናቱ ኣሰራርሓ ኣለዎ። ጥንቅቕ ኢልካ እዩ። ምኽንያቱ ንሕና ከምቲ ዓንተወይ ዝበልኩኻ ኣብ ኤርትራስ ሓደ ካምፓኒ ናይ ስነ ጥበብ የድሊ እዩ ምሽ ኢለካ። ምኽንያቱ ከምዚ ብኣርተፊሻላዊ ነገር ከሎ ሰብ ዘይሃሲ ክሰርሕ ጽቡቕ እዩ። እዚታት ጥንቅቕ ኢልና ሰሪሕናዮ ወዲእና። ኣብኣ ከለና ጉንበት 24 ተወዲኡ፣ 20 ሰነ መጽእ። እንታይ ንግበር ተባሂሉ፣ ግድን ክንሰርሕ ኢና ተባሂሉ። ምኽንያቱ ስውኣት ናይ መዓልቶም እዩ። ኮሮና ኸኣ መጺኡ ኣሎ። ጥንቃቐ ዘለዎ፣ ርሕቀትካ ሓሊኻ፣ ኣዋጅ መንግስትን ሚኒስትሪ ጥዕናን ሰሚዕና፣ ብልክዕ ንበዓል ዓላ ጋዴን ከድና ኸኣ ሰሪሕናዮ። ኣብኡ ዘሎ ብምሉኡ ዕጥቁ፣ ክዳውንቱ፣ ገለ ኩሉ ናተይ እዩ። ኮስቲም ማለት እዩ። እንደገና እቲ ተተኮስቲ እውን ኣብኡ ሰሪሑ። እዘን ኣብኣ ትሰርሓ መን መን እየን መሲልካ? ኣዘንታዊ ታሪኽ ትብል፣ ሳምሶም ተኪኤ እዩ እቲ ሜን ኣክተር ኮይኑ ነይሩ። ጀብጀብ ኮይነ ኣብኡ ከም ተዋሳኣይ ሰሪሐ፣ ከም ናይ ኮስቲም ከኣኒ ናይቲ ኲናት ከኣ ክኢላ ተተኮስቲ ተባሂለ ከማን ኣብኡ ተጸዊዑ ኣሎ። ክንዲ ወርቂ ትብል ከኣ ነይራ ናይ ዳንኤል። ሕጂ ክልቲኤን ኣብ ሓንቲ ምሸት እየን ተሳኢለን። ኣብ ሓንቲ ምሸት። ከማን ንሓደ ኮስቲም ዝገብር ሰብ ወይ ንሓደ ዳይሬክቲንግ ናይ ኲናት ዝገብር ሰብ እንታይ ክትኮን እያ መሲልካ? ተጸግመካ ትኽእል እያ፣ የሸግረካ እዩ። በብመዓልቱ ተኾይኑ እዩ ጽቡቕ። ሒዝካ ኣለኻ በሃላይ። ግን እንታይ ኮይኑ መሲልካ? ኣብ ሓንቲ መዓልቲ፣ ኣብ ሓንቲ ቦታ ግዜኻ ኣይነበረና። ኣብ መንጎ ማኪና ተባላሽያትና። መሲዩ ክንምለስ ከኣ ኣለና። ምኽንያቱ ካብቲ መሕደሪና ዝበሃል ናይ ዓላ ወጺና ኢና ንደቀምሓረ ዝባን። ኣብዚ ብሓቂ ክምስገኑ ዝግብኦም ሓይልታት ምክልኻል ኤርትራ፣ ከምቲ መጀመርታ ዝበልኩ፣ ካብ ዝኸድካዮ ብጣዕሚ ምስጉናት ሰባት እዮም። መግብና ማኪና ኣምጺኦምልና፣ ዓባይ ማኪና። ንመንሽሙ ደይብና ሽዑ ንኽንሰርሓ ኣብዚ ላዕሊ ዝባን ደቀምሓረ ናብዚ ገጽካ ዘሎ ድፋዕ ጠፊኣትኒ እምበር እታ ሽማ፣ ናብኡ ኸድና። ኣብኡ ድፋዕ ናይ ቀደም ኣሎ ገለ ጸኒሕና። በዚ ነታ ሓንቲ ተተኮስቲ ገለመለ ገብረላ ኣለኹ። በዚ ኸኣ ነታ ሓንቲ ከኣኒ ተዋሳኣይ ኮይነን፣ እንታይ ኢኻ ትብሎ፣ ኮስቲመር ኮይነ ከኣ ይሰርሓሎም ኣለኹ። ሕጂ ከም ስጋብ ከምዚ ተወጢረ እየ ዝሰርሕ። ኣብዚ ሕጂ ኣብዚ ብሓፈሻ ክርድኦ ዝኸኣልኩ፣ ኣብዚ ስራሕትካ ከም ተዋሳኣይ፣ ከም ኮስቲም ዲዛይነር ክትከውን ትኽእል፣ ከም ዳይረክተር ኮንካ እውን ትሰርሕ ኣለኻ። ስለዚ እቲ ሞያኻ ምናልባት ብሸነኽካ ባዕልኻ ትውንኖ፣ ከምዚ ኣብ ኢድካ ዘሎ ወርቅስ ዳርጋ ጨርቂ ዝበሃል ገለ፣ ምናልባት ከተቃልሎ ስለ ትኽእል፣ ምናልባት ምሳኻ ስለ ዘሎ፣ ኣነ ግን ክርእዮ ከለኹ ኣዝዩ ዓብዪ ሞያ ኢኻ ሒዝካ ዘለኻ። እሞ ኸኣ ኣብተን ደሚቐን ዝወጻ ብህዝቢ ተፈተውቲ ዝኾና ስራሓትሲ ኣብ ፍሉይ ነገር ኣቢልካ ኣለኻ። ስለዚ ሕጂ እቲ ሞያኻ ማዕረ ክንደይ ክብሪ ከም ዘለዎ ክርድኣኒ ክኢሉ ኣሎ። በዚ ሞያ እዚ ኸኣ ዝያዳ ደጓሒ ኾንካስ፣ ህዝቢ እውን እቲ ስነ ጥበብ ዘፍቅር ሰብ እውን ኣብ ውሽጢ ሃገር ዘሎ፣ ኣብ ደገ ዘሎ ኩሉ እውን ብሕጂ ተጸባዪ ስለ ዝኾነ፣ ኣብዚ ሞያ እዚ ኸኣ ከምቲ ኣቐዲምካ ዝበልካዮ፣ ዓቢኻስ ሓደ ትካል ወይ ሓደ ኢንዳስትሪ ተኻይዱ እስኻ እውን ተመሓድሮ፣ ከምኡ ኣብ ከምኡ ክትበቅዕ እውን በዓል ምሉእ ተስፋ እየ። ስለዚ ኣብቲ ብኣጠቓላሊ ኣብዚ ፊልምታት ናይ ብምኽንያት ናይ ጉንበት፣ ናይ 20 ሰነ ገለ ክንደይ ዝኾነ ኣጠቓላሊ ብቁጽሪ እስከ ንገረኒ፣ ክንደይ ይኾና? መጠቓላሊ ከባቢ 28 ዝኾና ፊልምታት ሰሪሐ ኣለኹ። 32 ዝኾና ኸኣ ናይ በዓላት ሰሪሐ ኣለኹ። ሰለስተ ግዜ ኸኣ ኣብ ካርኒቫል ቀዳማይ ወፂአ ኣለኹ ዳይረክተር ኮይነ። ዝኾነ ኣብታ መበል 25 ዓመት ናይ ናጽነት፣ ምእታው ገድሊ ትብል፣ ምምጻእ ናጽነት ትብል፣ ኣብኣ ባዕለይ ዳይሬክቲንግ ገይረያ ኩላ፣ ኩላ። ካልእ ሰብ ጀሚርዋ ነይሩ፣ ኣብ መንጎ ገዲፍዋ። ኣነ ግን በታ ልክዓ እናሓተትኩ፣ ብኡ ዝኣትዉ ዝነበሩ ሰባት ተጋደልቲ ሓቲተ፣ እንዳ ዜና መጺአ ሓቲተ፣ ኣብ ኩሉ ሓቲትካ እዩ። ሓቲተ፣ ካብቲ ንሪኦ ዝነበርና እውን ኣብቲ ኣርካይቭ መጀመርያ ናጽነት ንሪኦ ስለ ዝነበርና፣ ብጎዳይፍ ከመይ ኢሎም ኣትዮም ገለ ኩሉ፣ በዓል ወዲ ቀሺ ኸኣ ብህይወት ስለ ዘለዉ፣ ሽዑ ኣዘዝቲ በጦሎኒ ገለ ዝነበሩ ሓታቲተ፣ ነዚኣ ዕውትቲ ስራሕ ናይቲ ካርኒቫል ኮይና ወጺኣ። ኣዝየ ንህዝቢ ጎዳይፍ ብጣዕሚ እየ ዘመስግኖ። ሓፈሻዊ ወላ እቲ ዝነበረ መደብ ንኹሉ፣ ብልቢ ኸኣ ሽም ከማን ረኺበላ እየ። ብድሕሪኡ ኣብ ናይ ምምሕዳር ጎዳይፍ ዓመት መጸ በዓልሲ ተጸዋዓይ ኮይነ ማለት እዩ። ድሕሪኡ እዛ ትካላት ህዝባዊ ግንባር ዝነበረትላ መበል 26 ተሰርሐት ካርኒቫል እውን፣ ኣፍልጦ ናይቲ ትካላት ስለ ዝነበረኒ ኣብ ሜዳ ዘይነበረ እውን ወሲኸሉ ነይረ። ንኣብነት ኢደ ስራሓት ተባሂሉስ ራሕባ፣ በቃ ራሕባ። ኣብታ ማኪና ዓባይሲ ራሕባ ጥራይ ሴቲንግ ክንገብር እዩ ተሓሲቡ። ራሕባ ጥራይ። እምባ፣ ኣነ ኸኣ ንኹሉ እየ ዝፈልጦ። እቲ ኢደ ስራሓት ዝበሃልሲ ከይበዝሓካ ደኣ እምበር ሓየሎም ሓወይ፣ ብቤት ትምህርቲ ሰውራ ዘለዋ ትካላት እንድሕር ጀሚርናስ፣ እንዳ DMK፣ እንዳ ጎዝ፣ እንዳ ፓስታ፣ እንዳ ባትሪ፣ እንዳ ዘይቲ፣ እንዳ ስፌት፣ እንዳ ቆርበት፣ ምልፋዕ ቆርበት በይኑ እዩ፣ ላተኔሪ ዝበሃል፣ ሽዳ፣ ሓጺን፣ ኤሌክትሪክ፣ እንዳ ባምቡላ፣ እንዳ ሞዴስ። እዚ ብምሉኡ እዚ ማእለያ ዘይብሉ እፈልጦ ስለ ዝነበርኩ እንታይ ገይረ ሽዑ ኣነ? ኣብቲ ከመይ ዝበለ በጣሕሲ ምሉእ ሴት ክዓግብ ኣለኒ ሓቂ። እንዳ ባምቡላ ገለመለ ካብአን ቁንጭል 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 ኣቢለ ሓንቲ ኢደ ስርሓት ኣብታ መኪና ቆይማ። ሓንቲ ንእሽተይ ዓራርብሲ ገይረያ ይብል ኣነ ብክእለተይ፣ በቲ ዓቕመይ። ድሓር ኮይና እዚኣ እውን ዕውቲ ወፅያ። ኣብቲ ክሊባት እንድሕር መፂኻ ክሊፕ ዳርጋ ብምሉአን ኣብዚ ሕጂ እዋን ዝስርሓ ዘለዋ ክሊባት እቲ ኮስቲም ናተይ እዩ። በራኺ ገብረመድህን፣ ስነ ጥበባዊ በራኺ ገብረመድህን፣ ሌላና ኣብ ጉንበት 25 ዓመት ናይ ናጽነት እዩ። እፈትዎ ነይረ እታ ናይ ባጽዕ ምስ ደረፋ፣ እታ መጀመርያ ባጽዕ ምስ ደረፋስ፣ ዋይ ዝወድስ ተጋዳላይ ገለ ገይረ ዝወስዶ ነይረ። ግን ወዲ ዙርያ እዩ ኸዓ፣ ራብዓይ ዙርያ እዩ። ምሳይ ከዓ ዓሰብ ነይሩ እዩ። ግን ኣነ ይፈልጦን እየ። ደሓር ኣብ ሾ ገለ ኢልና ምስ ተቐራረብና፣ ምስቲ ዝፈትዎ ነበርኩ ጽቡቕ ምስ ከድና፣ ሓንቲ ስራሕ ኣብ ካርኒቫል ሂበዮ፣ ሰሪሑ። ንጸንሕ እሞኒ፣ ሓንቲ ደርፍስ ዳይሬክቲንግ ግበረለይ ይብለኒ። ጸገም የለን እብሎ፣ እታ ሽሙ ይህበኒ፣ እታ ደርፊ ኣነ ኣቢለ ሰሚዐ የውጻላ፣ ናታ መስኣል ዝኾነ ስኬጅስ ኣልባሳት ትገብረላ። ኣብዚ መርሓኖ ኮይና ኢና ስኢልናያ። ሰዓሪት ትብል ደርፊ ኣላቶ። ብጣዕሚ እያ ተሕመኒ። ማለት ብስምዒት ደርፎ እዩ በራኺ፣ ብጣዕሚ እየ ዘድንቖ። ኩሎም ደረፍቲ ሃገርና ንፉዓት እዮም። እሱ ዝያዳ ተቐራሪብና ኮይንና እየ እምበር፣ ኣብዚ ቅድሚኡ ዝረሳዕኩልካ እውን ኣሎ፣ በዓል ረዘነ ኣለም፣ ሳባ፣ ሳባ። እዛ ንፍዕቲ ደራፊት። ንሳ እውን ኣብ ቀይሕ ባሕሪ ተምሃሮ ከለዉ፣ ንእሽተይ ናይ ቮካል ናይ ገለ እንዳበልኩ ንእሽተይ ንእሽተይ እያ ግን ስልጠና ክስታይ ገይረ ነይረ። በዓል ረዘነ ኣለምሲ ደቀይ እዮም። በዓል ማንቺ ደቂ ሙሴ፣ መምህር ሙሴ ዝምህሮም ነበረ። ዳሕራይ ከዓ ኣባይ ምስ መፀ እውን ነፊዑ፣ ንፉዕ። ሕጂ ክልተ ነገር እዩ። ዳይሬክቲንግ ጌርና፣ መንእሰያት እቶም ንፈልጦም ዝነበርና ከዓ ንህልወልካ ከዓ ነፊዖም ከዓ ንሪኦም። ብጣዕሚ ነፊዖም ኢኻ ትሪኦም። ንዓ ክሊፕ ምስ ወዳእኩ ካልኦት እውን ነይረን፣ መጋድልቲ ትብላ ገለ ነይረን፣ ግበረን ገለ ኢልን መንጎ ክስታይ ኣይገበርናን። ናይ ረዘነ ኣለም ደርፊ፣ ናይ ወዲ ቀሪን፣ እዛ ባሕርን ማይናስ ዝገበረሉ ዳይሬክቲንግ፣ ብምሉእ እቲ ንብረት ይኹን ኮስቲም ብምሉእ ህዝባዊ ትካቦ እዩ ገይርዎ። ብጣዕሚ ናይ ብሓቂ ኣዝኻ ብጣዕሚ ብልቢ እየ ደመስግነካ። ኣዝየ ምክንያቱ ደጋጊመ ነግረካ ኣለኹ፣ ቀሊል ሞያ ኣይኮንካን ሒዝካያ ዘለኻ። ሕጂ በጠቓላልስ ኣብቲ ስራሓት ፍርያት ሲ እቲአን ድሕር እተን ክሊባት ድሕር ኢልናየን ከባቢ 10 በፂሐን ኣለዋ። ብሕጂ እውን ዝቕፅላ ኣለዋ። ለንቅነ ኣብዚ ቀረባ ግዜ እውን ዝሰኣልናዮ ኣሎ። ሳሆላ፣ ብቋንቋ ሳሆላ ሓንቲ ደርፊ፣ ብቋንቋ ትግረ ኣለዋ። ኣብ ናይ ጉንበት 24 እውን ብቋንቋ ሳሆ ተሰርሐት ብትግረ ተመላሊአን ሓደ ታሽሙ ዝኾና እሰን እውን ንብረት ናባይ እየን ባዕለይ ገይረለን። እቲ ናይ ተኹሲ ገለ እውን ባዕለይ ዳይሬክቲንግ ገይረዮ። ሕጂ ኣብ ሓደ ጥራሕ ዘይኮነስ ንኹሉ ናይዛ ሃገርና በብቋንቋታቱ ንዝስራሕ ኢደይ ነንእሽተይ ኣበርኪተ እየ። ብሕጂ ኸዓ ዝገጀፈ ከበርክት ተስፋ ገብር። ሓንቲ ከይረሳዕኩልካ፣ ብስራት ኣረጋይ ትደርፋ ደርፊ ኣላ። ጓለንከረ፣ ሳሙኤል ተዓገስ ገለ ዘለዋ ኣብ ናይ መድረኽ ተሰርሐት እያ። ተፈሪ መብራህቱ ዝበሃል እዩ ደራሲአን ነይሩ። ሕጂ ደገ ኣሎ መስለኒ። ኣብዚኣ ዝገርመካ እቲ ኣብኡ ዘሎ ሴት ብምሉእ ባዕለይ እየ ገይረ። እቲ ኢድካ ምቑራፅ ትጠለጥለ። ሕጂ ኣብታ ናይ መድረኽ እግረይ ተቖሪፀ እየ ዝሰርሕ። ርኢኻያ ትኾንካ። እሳሲ ነብሰ ጾር ኮይና እያ ትውጋእ። ሕጂ እታ ቆልዓ ነብሰ ጾር ከላሲ፣ እቲ ዓንቶይ ንብሎ ዝነበርና ኢና። መንፈሳዊ ገድሊሲ ካብ ሳሕል ዝነቐረ እዩ፣ እቲ ሃገራውነት ባህሊ። ሽዑ ንዓላ እውን ወሲደካ ጸኒሐ። እቲ ዝገርመካ ነገር፣ እታ ተጋዳሊት ከብዳ እንድያ ትውጋእ፣ እግሪ ናይታ ቆልዓስ እታ ጥይት ኣብኡ እያ ትጸንሕ። ርኢኻያ ትኾንካ። ኣብ ኣርካይቭ ኣላ፣ ኣብ እንዳ ዜና የርእይዋ እዮም እውን ኣብዚ በዓላት። ንዓኣሲ ብጣዕሚ ክትስራሕ ኣለዋ ኢልና ኢና ብልቢ ልቢ ኢልናዮ። ኣብኡ ደሎ ሴት ርኢኻያ ትኾንካ። ኣነ ሽዑ እግረይ ቆሪፀ እየ። ካብ ዘጋነፈኒ እንድየ ከለኹ ክነግረካ ደልየ። ነዛ እግረይሲ ጠውየያ። ኣሎ። ክገብሮ እየ ተልካ ዘይግበር የለን። ኣብ ሜዳ ከለኹ ኣላጋጻ እየ ነይረ ኢለካ። ተደልየ ፓራላይዝ፣ ተደልየ ከምዚ ናይ ሄድ ኢንጁሪ። ምሰል ተይልካ ሓደ ዳይረክተር ሲ ክትመስል ጥራሕ እዩ ዘለካ ሓይሎም። ምምሳል እዩ ኸዓ። እምበር እቶም ሰራሕቲ እኮ ይርእይዎ ኣለዉ። ሰራሕቲ ታሪኽ ሲ ኣብኡ ኣለዉ። በዓል ተንቀሳቓሲት ጠሓኒት ገለ ዝበሃል ገለ። ሕጂ ብዚ ምስ ተቖረጽኩስ፣ ምስ ወረድኩ ዝፈልጣኒ ተጋደልቲ ኡይ ኢለን። ወላ ኣዴታት ኡይ፣ ኡይ ዶ ትፈልጥ? ብስርዓት በኽያ። ኣይተጸበይኦን። ሕጂ እንታይ ኮሪዐ ግን ኣነ መሲልካ? መሲለ እምበኣር። ክኢለዮ እምበኣር። ሓፈሻዊ እንታይ ኣሎ፣ ከምዚ ናይ ሕማቓት ኣተሓሳስባ ኣሎ እንዲ ሓደ ሓደ ግዜ፣ ከምዚ ኣይክእሎን እየ፣ ዘይከኣል የለን። ኣምላኽ ዝሰርሖ እየ ዘይክእሎ እምበር፣ ሰብ ዝሰርሖ ይከኣል እዩ። ይከኣል እዩ። ክከኣል ከሎ ግን ጊፍትድ ክትከውን ኣለካ። ተውህቦ ክህልወካ ኣለዎ። ስለ ዝኸኣልካዮ ኣይኮነን። ተውህቦ ክህልወካ ይኽእል ኣለዎ። ኣነ እኮ ኢለካ እየ ኣንቶይ፣ እዞም ዓበይቲ ገጠምቲ፣ ኣንቶይ ኣስማቶም ንገልጾም ነበርናስ፣ ድረፍ ተዝብሉኒ ሕጂ ኣነ እንድዒ ምደረፍኩ ዶ ይብል። ሓደ ሓደ ግዜ ከኣ እታ ዝጎረርኻ ደሓን ኣሎ እንድሕር ኢሎምኒ ከኣ ተስፋ ገብር። ከምኡ መስለኒ። ጽቡቕ፣ ኦኬ። ኣብቲ ናብ ምጥቕላል ገጽና ክንከይድ እሞ፣ ሕጂ ብዛዕባ ብዙሕ ናትካ ደጒሑ ዘርኢ ወይ ከኣ ኣንጸባራቒ ንዓወታት ዝገልጽ ጥቀስ ጸኒሑ። ተስፋ ዘቑረጸካ እዋን ኣጋጢሙካ ይፈልጥ ዶ? ኣብ ሞያኻ? እዚ ሞያ እዚ ምግዳፉ ሓይሽ ኣብ ምባል ዘብጽሓካ ነገር ነይሩ ዶ? እወ፣ ህሉ። እስኪ ሕጽር ኣቢልካ ግለጸለይ። ተስፋ ዘቑርጸካ ነገር እንታይ መሲልካ? ንስኻ በዚአን ክጅምረልካ፣ በዘን ንብረት። ንብረት ክትዕቅቦ እንዳጀመርካ፣ እንዳጸዓርካ ከለኻሲ፣ ሓይሎም ክሰርሓሉ ኢልካ ወሲድካዮ እንድሕር ደኣኒ ኣጥፊእካዮ ትመጽእ ኮንካ፣ ተስፋ ቁርጽ። ተስፋ ቁርጽ። ክሰርሓሉ ኢለ ኣነ ኣጥርየዮ። ክሰርሓሉ ኢልካ ካባይ ወሲድካዮ፣ ተጥፍኦ፣ ተስፋ ቁርጽ። ሓደ። ካልኣይ፣ ተስፋ ዘቑርጸካ ነገር እንታይ እዩ? እስኻ ትሰርሖን እቲ ኣብ ባይታ ዘሎን በበይኑ እዩ። ኣነ ባዕለይ እንዳለፋዕኩሉ ስራሓት ገለመለ፣ ሓደ ዘይሰርሐ ሰብ ክረብሓሉ ተርእየ ተስፋ ቆርጽ። ከም ሰብ ክነግረካ፣ ስነ ጥበባውያን ኩላትና። ናብ ኣሳውንታ ሕቶ ክመጻካ እንዲ ሓሲበ ነይረ። ወረዲ ደኣ ባዕልኻ ተንኪፍካያ እምበር። እዋ። ብሓፈሻዊ ኣረዳድኣ ስነ ጥበባዊ ከም ሃብታም እዩ ዝረአ። ልክዕ። ኣብ ስነ ጥበብ ዝተዋፈረ ማለት እዩ። ከምኡ ድዩ እቲ ሓቂ ዋላ ከመይ? መምህር ናይ ዓለም ስነ ጥበብ እዩ። ማለትሲ፣ ልዕሊ እቲ ትምህርቲ ኤዱኬሽን ትወስዶ፣ ነቲ መምህር ኣብ ክላስ ኮይኑ ዝምህረካስ፣ ኣብ ደገ ኮይኑ ከኣ ዝሕግዘካ ባህሊ እዩ። ስነ ጥበብ ባህሊ እዩ። ንኹሉ፣ ንኣብነት፣ እዚ ኮሮና እዚ ወሪርና፣ ብጥበብ ገይሩ ሰብ ሱቕ ዘበለ ስነ ጥበብ እዩ። እስካ ኣለኻ? ሕጂ እንታይ ክብለካ ደልየ? ሞሳ ግን የብሉን ኣብ ዓድና። ብልክዕ እየ ክዛረበካ። ኣነ ሞሳ ኣይረኣኹሉን። ሞሳ የብሉን። ሞሳ ኸኣ፣ በቲ ሓደ ወገን ከኣ እንታይ ኢኻ ትብል ከኣ፣ ሓይሎም በረቐ እኳ ኣብ ግንባር ደሎስ ኣነ ሓይሽ ካብኡ ትብል። በቲ ሓቂ ተመጺኻ ግን ሞያና ካልእሲ ሸይጡ ከማን ገንዘቡ እክብ ትርፊ ረክብ። ሸይጡ። ኣባና ግን ክርቢት ኣይግዝኣካን እቲ ገንዘብ። ክርቢት ኣይግዝኣካን። ኣነሲ፣ ሎማዓንቲ በል፣ ብሓንሳብ ከነማሲ ደሊና ምስ በልካኒ፣ ዳምዳም ኢለ እታ ዝነበረትኒ ስረ ሓጺበ ድመጽእ። እወ፣ ጽቡቕ ድኽደን ኣሎ፣ ገለ ኣሎ። እሲ ይኮነን ግን። እሲ ይኮነን፣ ኣብ ሓቂ እንተመጺኻ። ኣቦ ኣዋልድ ኢኻ ትብል ኔርካ። ደቀይ ክምርዓ ከለዋ ገዝሚ ዶ ገለ ትብለኒ ኔርካስ። ካበይ ኣምጺአ ኣነ ክገዝመን? ካበይ? ኣይኣኽለካን እኮ ኣይኮነን። ኣይበቕዓካን። ብቑዕ ኣይኮነን። ሕጂ ሰብ ግን ብሃብታም ርዳእካ፣ እቲ ቀንዲ ከዓ ክነግረካ፣ ሃብታማት ከዓ ኢና። ብልክዕ ሃብታም እየ ኣነ። ከመይ ሃብታም ተልካኒ? ጸላኢና ዘኽትም፣ ዘይዘኽተምኩ፣ ኣይ ሓፋሽ ምሉእ እንዲ ዝፈልጠኒ። 4 ሚልዮን ህዝቢ እኮ እዩ ንዓይ ዝፈልጠኒ ዘሎ። 4 ሚልዮን ህዝቢ እኮ እየ ከሐጉስን ከደስትን ዝሓድር፣ እሱ ከዓ ንዓይ ሞራል ክበን ድውዕል ዘሎ። ኣጆኻ፣ ኢድ ኣይኮነን ኣጆኻ፣ ኣጆኻ ቃል፣ ኣጆኻ ዝብል ዘሎ መን እዩ? እቲ ህዝቢ። እቲ ህዝቢ እዩ። እቲ ኦዲየንስ እዩ። ስለዚ ሃብታም ብደገፍተይ ሃብታም እየ። ህዝቢ ኤርትራ ብምሉእ ሃብታም እየ። ጸላኢና ዘኽትም እኮ ኢለካ እየ። እስካ ኣላ፣ ሓደ ግዜ እዚ፣ ስማዕ እንዶ፣ ድኻ ዶ ክትከውን ሕሸካ፣ ድኻ ዶ ክትከውን ሕሸካ፣ ሃብታም ኢሉና ሓደ። ድኻ እባ ሕሸኒ ኢለዮ። እሂ፣ እቲ ድኻ ትብሎ ዘለኻ ንስኻሲ ናይ ሰልዲ ኢኻ ትሓተኒ ዘለኻ። ድኻ ኮይነ ግን ሰብ እዩ ዘመደይ ኢለዮ። ሕጂ ናይ ስጋ ሃብታም እየ። ገንዘብ ምናልባት ጽባሕ መጸና እንዳበልና ዳ ጸሓይ ከይዓርበና እምበር ኣብ መድረኹ፣ ንጽበ። ዋ። ድኳንና ስለ ዝተዓጽወ ዘይኮንና ናብኡ መጺናሲ፣ ገንዘብ ኣለዎ ዘይኮንና መጺና፣ ድኳን ነይርናስ፣ ድኳንና ኣጥፊእና ዘይኮንና ናብኡ መጺና፣ ድኳንና ዝሒልና፣ ፍቕሪ ናይቲ ሞያን ሞያ ምዃኑ፣ ልክዕ ከም ዶክተር፣ ከም ጽርበት ሓጺን፣ ከም ጋዜጠኛ፣ ከም ኩሉ፣ ከም ኣውቲስታ ሞያ ምዃኑ ኣሚንና ፍቕሪ ስለ ዘለና ጥራሕ ኢና ንሕና ንሰርሖ ዘለና። ዝኾነ ሰብ ክርድኣልና ዘለዎ። ንልምን ኣይኮናን ዘለና። ሳላ ህዝብና፣ ሳላ እቲኦም ደረስትና ኣይለመንናን። ሓንጎሎም እዮም ለይትን መዓልትን ዘፍስሉ ዘለዉ። ንሕና ኸኣ ንሰርሖ ኣለና። ተዋሳኣይ ካብ ደገ እዩ ዝመጽእ። ደራሲ ኸኣ ካብ ውሽጢ ገዛ እዩ ዝወጽእ። እስካንላ ደራሲ ካበይ ይወጽእ? ካብ ውሽጢ ገዛ። ምኽንያቱ ውሽጢ ገዛ ተበልኩኻ ውሽጢ ገዛ ኣይኮንካን ክትጽበ ዘለካ ሓየሎም ዓርከይ። ውሽጢ ገዛ ማለት እዩ ውሽጢ ሓንጎሉ እዩ ዘፍስስ ዘሎ። ሽዑ ንዑ ድበቅዕ ካብ ደገ እዩ ደውፅኦ። ኣብ ዓድና ግን ከምኡ ኣይኮነን። ነግረካ ኣነ። ኣብ ካሊእ እዩ ከምኡ። ኣባና ግን ሞያዊ ምዃንካ ፈሊጡ እዩ ብሞያኻ ዘስርሓካ ሰብ። ወላ እንዳተደጋገመ። ስለዚ ፍቕሪ ናይ ስራሕ እዚ ጥራሕ እዩ ንዓና ስጋብ ሕጂ ስራሕና ዘሎ እምበር፣ 10 20 ስለ ዘለዎ ወይ ከዓ 1000 ስለ ዘለዎ ኣይኮነን። ብጣዕሚ እዚኣ ክርዳኣለይ ይደሊ ህዝቢ። ብጣዕሚ ጽቡቕ። ስለዚ እሞ ብሓፈሻ እቲ ታሪኽ ናይ ቅድሚ ሜዳ ናይ ዝነበረ ኣብ ግዜ ሰውራ ዝነበረን ድሕሪኡ ዝነበረ ኩነታት ህይወትካን፣ በቲ ዘለና ግዜ ተነኺፍናዮ ኣዝዩ ቁም ነገር ሓዘል ዝኾነ ነገራት ኢና ረኺብናሉ ዘለና። እዚ ኸኣ ነዞም ክቡራት ተኸታተልትና ኣዕጋቢ ትሕዝቶ ኮይኑ ክረኽቦ ትስፉዋት ኢና። ኣዝየ ደጊመ ደጋጊመ ብስም ማራ ኢንተርቴይንመንትን ብስም ኩሎም ተኸታተልቲ ኣብ ውሽጢ ሃገርን ኣብ ደገ ዝተፈላለየ ሃገራት ዘለዉ ዝከታተልዎ ዘለዉ ነዚ መደብ እዚ ደጊመ የመስግነካ። ኣብ ካልእ ኣጋጣሚ ብዝተፈለየ ካልእ ዓይነት ትሕዝቶታት ኣብ ናትካ ተምጽኦ ፍርያት እውን ተራኺብና ክንዕልል፣ ፍርያትካ ክነቕርበሎም እውን ተስፋ ይገብር እሞ ክብረት ይሃበለይ፣ የቐንየለይ። የቐንየለይ ሓይሎም። እሺ። የቐንየለይ ብኹልኹም፣ ንኹልኹም የቐንየልና። እኮ፣ ክቡራት ተኸታተልቲ ማራ ኢንተርቴይንመንት፣ እዚ ምስ ኣዝዩ ህቡብን ፍትውን ዲሲፕሊን ዘለዎ ሓውና ስነ ጥበባዊ ህዝባዊ ትካቦ ኣብሾ ከነካይዶ ዝጸናሕና ትሕዝቶታት በዚ ዛዚምና ኣለና። ስለቲ ምክትታልኩም ብልቢ ደጊመ ደጋጊመ ከመስግነኩም ይፈቱ። ኣብ ካልእ እዋን ብኻልእ ዓይነት ትሕዝቶታት ክሳብ ንራኸብ መደብና በዚ እንዲና ክንዓጹ። ክሳብ ሕጂ ኣብዚ ዝጸንሑ ነዚ መደብ እዚ ዕዉት ንምግባር ከይተሓለሉ ክስእሉ ዝጸንሑ ካሜራማናት ሰኒቺ ኣሎ ኣብዚ ምሳና፣ ያፌት ነጋሲ ቻቪ ኣሎ፣ ከምኡ እውን ኣቤል በርሀ ካምቸች ኣሎ። ዳይሬክተር ናይዚ መደብ እዚ ተኽለ ፋኑስ ማዕረባ፣ ኣካያዲ ስራሕ ኢሳያስ ከፈላ፣ ወዲ ከፈላ፣ ዳይሬክተር ናይ ካሜራ ከዓ ሰኒች እዩ። ጋዜጠኛ ሓይሎም መርቐ ብምዃን ደጊመ ደጋጊመ ኣብ ጽቡቕ እዋን የራኽበና። ክሳብ ሽዑ ሰላም።